ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ ኣናኹም ሰላሕ ዲን ካብ ክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እዚ ናይ መዓልቲ ቃል ድብል ድፍኖ ፕሮግራም ናይ ሎም ድማ ከምቲ ኩሉ ግዜ ንጎንጎ ሒዝናልኩም ንመጽእ ንመዓልቲ ዝኸውን ቃል ሒዝና መጺና ኣለና ኢየሱስ ጎይታ እዩ ስለዚ ሎም እንካፈሎ ቃል ስክዒት ሃንደበት ኣይኮነን ድብል እዩ ስክዒት ሃንደበት ኣይኮነን ሰክሰስ ሃንደበት ኣይኮነን ብዙሕ ሰብ ኣብ ህይወቱ ኩሉ ሰብ ዝደልዮ ሓደ ነገር ኣሎ ኩሉ ሰብ ኣብ ህይወቱ ዝደልዮ ድተሳኸዐ ህይወት ናይ ዓወት ህይወት ክህልዎ ኩሉ ሰብ ይዝደሊ ነገር ግን ድተሳኸዐ ህይወት ግን ሃንደበት ኣብ ህይወት ድመጽእ ነገር ኣይኮነን ሃንደበት ኣብ ህይወት ዝፍጠር ነገር ኣይኮነን ስለዚ ገለገለ ስክዒት ደልዮም ኣብ ህይወቶም ድሳኸዐሎም ኣለዉ ገለገለ ግን ስክዒት ጥራሕ ትምኒት ኮይኑ ኣብ ህይወቶም ምጭባጥ ዳኣብዮም ኣለዉ እቲ ምስጢር እንታይ እዩ ንምንታይ ንገሊኦም ኣብ ህይወቶም ስክዒት ይሰልጦም ኣብ ላይፎም ዝሳኸዐሎም ነገራት ዋይ ንገሊኦም ግን ንምንታይ ደይሳኸዐሎም ኢየሱስ ጎይታ እዩ ትዛዓበየ ምስጢር ኣብ ዘሎ ረይዎ ኣብ ምሳሌ ምዕራፍ 6 ካብ ጥቕስ 4 ንዓይንኻ ድቃስ ንቕርኒብካ ትኽስታ ኣይትሃብ ከምቲ ሜዳቆ ካብ ኢድ ሓዳኒ ዑፍውን ካብ ኢድ ኣፈንጣሪ ዘምልጣ ንርእስኻ ኣድሕን ኣታሃካይ ናብ ጻጸኪድ መገዱ ተመልከት እሞ ጠቢብኩን ወይ ሓለቃ ወይ ኣዛዚ የብሉን ግናኸ ቀለቡ ብሓጋይ የዳሉ ምግቡ ድማ ብቐውዒ ይእክብ ኣታሃካይ ክሳዕ መዓስ ኢኻ በጥ ክትብል መዓስ ኢኻኸ ድቃስካ ካብ ድቃስካ እትትስእ ሓንሳእ ምድቃስ ሓንሳእ ከዓ ምትኻስ ሓንሳእ ምእንቲ ኸትዕርፉን ኣእዳውካ ምምስቓል ድሕርዚ ከዓ ድኽነት ከም ፈጣን መንገደኛ ስእነትካ ድማ ከም ኣጽዋር እትዓጥቀስ ሰብኣይ ይመጸካ ብጣዕሚ ዝገርም እዩ ርኢኹም ኣብ ህይወት ካብቲ ሓደ ድኽነትን ስእነትን ደይተሳኽዐ ህይወትን ድመጽእ ውጽኢት ንህይወት ዘይምትጋህ ውጽኢት ንህይወት ዘይምብርባር ውጽኢት ትህኪት ኢልዎ መጽሓፍ ቅዱስ ስለዚ መጽሓፍ ክዛረብ ከሎ ንዓይንኻ ድቃስ ኣይትሃብ ኢልዎ ኢየሱስ ንዘለዓለም ጎይታ እዩ ክጅምር ከምኡ ኢልዎ ንዓይንኻ ድቃስ ንቕርኒብካ ድማ ትኽስታ ኣይትሃብ ኢልዎ ርኢኹም ኣሕዋት ሰክሰስ ዝተሳኽዐ ህይወት እቶም ንዓይኖም ድቃስ ንቕርኒቦም ከዓ ትኽስታ ዘይህቡ ሰባት እቶም ብሓቂ ንጽባሕ ሎሚ ዝተግሁ እቶም ብሓቂ ንጽባሕ ሎሚ ዝዳለዉ ስክዒት ንዕኦም ኣብ ህይወት ድመጾም ስክዒት ንዓአኒ ኣብ ህይወት ድመጸን እቶም ሎሚ ዝድቅሱ ኣብ ህይወቶም ዝምነይዎ ትምኒት ኮይኑ ደኣ ይስተርፍ እምበር ዝተሳኽዐ ህይወት ድጭበጥ ፍረ ኣብ ህይወቶም ኣይትረኽበሎምን ኢኻ ምኽንያቱ ዝተሳኽዐ ህይወት ሃንደበት ኣብ ህይወት ዝመጽእ ኣይኮነን ኖ ንዝተዳለዉ ሰባት ጥራሕ ይሱ ርኢኹም ስክዒት ምድላው ይደሊ ንስክዒት ሎሚ ምድላው የድልየኪ ንናይ ጽባሕ ንጎ ዝተሳኽዐ ህይወትኪ ሎሚ ንዕኡ ምንቃሕን ምብርባርን የድልየኪ ካብ ጻጸ ካብቲ ሓደ እንመሃሮ እንታይ ተዳኢልኩምኒ ንጽባሕ ሎሚ ብትግሃት ምስራሕ ርኢኹም ንጽባሕ ሎሚ ብትግሃት ምስራሕ ስለዚ ንጽባሕ ሎሚ ብትግሃት እንተደኣ ደይሰሪሕኪ ንጽባሕኪ ሎሚ ብትግሃት እንድሕር ዘይሰሪሕኪ ነቲ ኣብ ውሽጢኺ ዘሎ ሕልሚ ኣብ ናይ ጽባሕ ህይወትኪ ተኻናዊኑ ክትርእዮ ሎሚ ንዕኡ እንተ ደይተባራቢርኪ ጽባሕ ድጭበጥ ሕልሚ የብልክን ጽባሕ ድጭበጥ ሕልሚ የብልካን ምኽንያቱ ምጭባጥ ሕልሚ ስክዒት ኣብ ህይወት ሃንደበት ሱቕ ኢሉ ዝፍጠር ኣይኮነን ስለዚ መጽሓፍ ቅዱስ ነቲ ሃካይ ነገራት ሃንደበት ኣብ ህይወቱ ክፍጠር ድጽበሰብ ንዕኡ ናብ ህይወቱ ናብ ቤቱ ፈጢኑ ዝመጾ ድኽነትን ስእነትን ኢልዎ ህይወት ዝተግህ ሰብ ትደልያ ህይወት ዝተባራበረ ሰብ ትደልያ ስክዒት ዝሓተክ ነገር ኣለዎ ዝተሳኽዐ ህይወት ካብቲ ሓደ ዝሓተና ነገር ሎሚ ንጽባሕ ክንተግህ ሎሚ ንጽባሕ ክንዳሎ ይሓተና እዩ ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ክዛረብ ከሎ ኣብ ምሳሌ ምዕራፍ 10 ከም ዝብል ምሳሌ ምዕራፍ 10 ጥቕስ 4 ክሳብ 5 ብህኪቲ ኢድ ዝዓይ ይደኪ ኢድ ትጉሃት ግና ተህብትም እቲ ብሓጋይ ዝእክብ ጥበበኛ ወዲ እዩ እቲ ብቐውዒ ዝድቅስ ግና ዝሓስር ወዲ እዩ ዝገርም ነገር እዩ ኩሉ ዝሰርሕ ይሳኽዐሉ ይኮነን ኢሉና ኖ እቲ ብትግህቲ ኢድ ዝሰርሕ ንዕኡ
ጥራሕዩ ዝሳኽዐሉ እቲ ብህኪቲ ኢድ ዝሰርሕ ግን ይደኪ ኢልዎ ርኢኹም ኣሕዋት ክሳዕ ክንደይኹም ነቲ ኣብ ውሽጥኹም ተሓልምዎ ዘለኹም ሕልሚ ስሊኡ ክሳዕ ክንደይ ድቃስ ኢንኩም ኣለኹም ስለቲ ውሽጥኹ ዘሎ ሕልሚ ስሊኡ ክሳዕ ክንደይ ድቃስ ኢንክለኺ ፐርፐዝ ልቢ ዕላማ ኣይድቅስን ኢልክ ትተግህሉ ነገር ሎሚ እንታይ ኣለኪ ፐርፐዝ ሎሚ ክጽዕረሉ ኣለኒ ኢልክ ትዳለወሉ ጉዳይ እንታይ ኣለኪ ርኢኺ ሎሚ ዝጽዓር ኩሉ ጉዳይ ጽባሕ ዝተሳኽዐ ህይወት ከም ድፈጥረልኪ ኣይትረስዕዮ ሎሚ ዝጎየኻሉ ጉዳይ ሎሚ ድቃስ ዝሰኣንካሉ ጉዳይ ጽባሕ ዝተሳኽዐ ህይወት ከም ትረኽበሉ ኣይትዘንግዓዮ ኣብ መንጎ ዝተሳኽዐ ህይወት ዘለዎም ሰባትን ኣብ መንጎ ዘይተሳኽዐ ህይወት ዘለዎም ሰባትን ፍልልዮም እዩ ዝተሳኽዐ ህይወት ዘለዎም ትማሊ ንዒንቶም ድቃስ ክኾልኡ ከለዉ እቶም ሎሚ ዘይተሳኽዐ ህይወት ዘለዎም ግን ትማሊ ደቂሶም እዮም ነይሮም ዝተሳኽዐ ህይወት ዘለዎም ትማሊ ንሎሚ ክዳለዉ ከለዉ እቶም ዘይተሳኽዐ ህይወት ዘለዎም ግን ትማሊ ንሎሚ ኣይተዳለውን ዝተሳኽዐ ህይወት ዘለዎም ትማሊ ንሎሚ ብሓይሊ ክጽዕሩ ከለዉ እቶም ዘይተሳኽዐ ህይወት ዘለዎም ግን ትማሊ ንሎሚ ብትህኪት እዮም ነቢሮማ ስለዚ ሎሚ ናይ ጽባሕ ዝተሳኽዐ ህይወት ንኽህልወና እንዳለወላ መዓልቲያ ክሳዕ ክንደይ ኢና ካብተን ኣምላኽ ዝሃበና ግዜ ንሕልምና ኩን ንኽንገብር ንጎየለን ክሳዕ ክንደይ ኢና ካብተን እግዚኣብሔር ዝሃበና ግዜ ነትሱ ኣብ ውሽጥና ዝቐመጦ ዕላማን ራእን ኣብ ፍጽምናን ኣብ ኩንነትን ንኽመጽእ ከም ለባማት ግዜ ዓዲግና እንመላለስ ኣሕዋት ናይ ስክዒት ህይወት ኩሉ ሰብ ይደልዩ ነገር ግን ናይ ስክዒት ህይወት እቲ ንስክዒት ሎሚ ዝዳሎ እቲ ንስክዒት ሎሚ ብሓይሊ ዝጽዕር ሰብ ንዕኡ ጥራሕዩ ጽባሕ ንግሆ ዝተሳኽዐ ህይወት ኣብ ህይወቱ ዝረክብ ምኽንያቱ እቶም ሎሚ ዝድቁሱ ሕልሞም ኣብ ኩንነት ኣይበጽሕን እዩ እቶም ሎሚ ዝባራበሩ ግን ሕልሞም ጽባሕ ንግሆ ኣብ ኩንነት ይበጽሕ እዩ ምኽንያቱ ኢትጋሃት ተህፍትምያ ኢድ ሃካያት ግን ተድኪያ ስለዚ ጽባሕ ንግሆ ከይትደኪ ጽባሕ ንግሆ ዝተሳኽዐ ህይወት ሃሪፍካ ከይትስእኖ ሎሚ ንጽባሕ ንግሆ ተባራበር ሎሚ ንጽባሕ ንግሆ ተዳለዊ ምኽንያቱ ስክዒት ንዝተዳለወ ሰብ ጥራሕ እዩ ዝመጾ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ሓቢርና ኩልና ከምዚ ኢልና ክንጽሊ ኢና ኣምላኸይ በቲ ዝሃብካኒ ጸጋ ንናይ ጽባሕ ስክዒት ሎሚ ብሓይሊ ክጎይ ስለ ትድግፈኒ የመስግነካ ኣለኹ ንትህኪት ይነጽጎ ኣለኹ ኣእዳወይ ኩሉ ጊዜ ብዝሓዝኦ ዕዮ ብጸጋ ኣምላኽ ትጓሃት እየን ኣሜን ኣምላኽ ሰማይ ይባርኽኩም ሎማ ዓንቲ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩም ሰባት ታመዓልቲ ምድሓን ሎሚያ ንኢየሱስ ዝተቐበለ ናይ ዘለዓለም ህይወት ኣላቶ ስለዚ ሎሚ ንዕኡ ተቐቢልካ ናይ ዘለዓለም ህይወት ክትረክብ ትደሊ እንተኾንካ እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ተሰቅለ ዕዳ ኃጢአተይ ኩሉ ድማ ከም ዝኸፈሎ ስለይ ከም ዝሞተ በሳልሰይቲ መዓልቲ ካብ ሞታት ከም ዝተንስአ የአምን ኣለኹ ካብዛ ሰዓት እዚኣ በኢየሱስ ክርስቶስ ብምእማነይ ሓድሽ ፍጥረት ኮይነ ኣለኹ አሜን እዚኣ ዝወሰንኩም እንቋ ሓጎሰኩም በዚ ታሕቲ ዘሎ ቴሌፎን ከም ድወሰንኩም ኤስኤምኤስ ጽሓፉልና ንሕና ድማ ዘድልየኩም ሓገስ ክንሰደልኩም ኢና ክንጽልየልኩም ድማ ኢና ተባረኹ